ኣባዲት ትጥዕሚ። እወ፣ ኣታ ዮናስ፣ ከይገምገምካ ኣይተረፍካን። ኣነ ምሕረት እየ ሽመይ፣ ምሕረት ማሂል፣ ሓፍታ እየ። ሓፍታ ኢኺ። እወ። ኣሃ። ግን ትመሳሰላ እኮ፣ ወላ ኣብ ድምፂ። እወ፣ ግድን፣ ግድን፣ ግድን ሓደ እንዲና። ሓደ ስለ ተወለድናስ ግድን ኢና። ሕጂ እኮ እቶም ተኸታተልቲ ምናልባት በታ ስንኽን እዮም ክፈላልዩኹን ዝኽእሉ። እወ፣ በታ ስንና ሓፍተይ ሸራፍ እያ። ማናቱ ዲኽን? እዋ፣ ዳርጋ ኢና። እንታይ ደኣ? ብኽንደይ? ተዓባበያ? ብ2 ዓመት ገለ ኢና። መን ዓባይ? ኣነ ዓቢ። ካብ ኣባዲት ምሕረት። ኣነ ዓቢ። ኣባዲት ምናሴ እያ። እወ። እወ። እወ፣ ብዝያዳ ድምፅና ዶ ንመሳሰል? ወላ ኣዘራርባኽን። በቃ፣ ከምኡ እዩ። በቃ፣ እቲ ገዛ ከዓ ከምዚ በዚኣ ኸዓ እባ ትፈላለያ፣ በዛ ስኒ። እወ፣ ኣባዲት ሸራፍ እያ እታ ሓፍተይ። እወ። ኣነ ኸዓ ስነይ ምልእ ማለት እዩ። እዋ፣ ክልቴኽን ሓደ መዓልቲ ክነምጻክን ተስፋ ንገብር። ሕራይ፣ ኣይ ሆፕ በቃ። ጠባይክን ከ ከመይ እዩ? ጠባይና ከዓኒ ዳርጋ ኩልና ዳርጋ ተመሳሳሊ ኩሉ ውዕይ ዝበልና ኢና። እዋ፣ ክልቴኽን። ተዋዘይቲ ኸዓ ኢና። ወላ እቲ ድምፅኽን እኮ እዩ። ብጣዕሚ ብሪላንት ኢኹም። ብሪላንቲ። ብሪላንት ኢኹም። ከም ገምገምኩም ኣይተረፍኩን። ገሪሙኒ። ብጣዕሚ ወዲ ኣቦታቶም ኢኹም። እወ። ኣብዚ ደኣ ለንቅነ በፂሐ ክመፅእ እየ ምስ በለት እንዲና ንዓኺ ፀዊዕናኪ ዓዲ። እሞ ደሓን ስጋዕ ዝመፀና ኸዓ ርኢኽያ ዲኸ? ዋ፣ እዚ ሓፍተይ ዶ? ኣብቲ ዩትዩብ። ኩሉ ርእዮ። ንበይኑ ዓይነት፣ ንበይኑ ዓይነት። ወላ ተዘራርባኽን ሓደ? ኩሉ በቃ ሓደ ኢና። ሰብ እንታይ ይብለክን? እንታይ ደኣ ኣባዲት ዲኺ? ይብለኒ ንዓይ። እወ፣ በዚኣ ፈልጠ። ነታ ኣባዲት ሓፍተይ ከዓ ምሕረት ዲኺ? በዛ ስንና ጥራሕ ኢና ንፈላለ እምበር። ወላ ሓደ እዩ። በቃ ክትፈልየና ኣይትኽእልን እያ። ወይ ዝገርም እዩ። ወላ እቲ ኣክሽንክን እኮ እዩ። እወ፣ ከምኡ እዩ። ካልኦት ኣሕዋት ኣለዋኽ እንድየን ደቂ ኣንስትዮ ከመይ? ክልተ ኢና ደቂ ኣንስትዮ። እወ። ብባህርናስ ክልተ ኢና፣ ካልእ ኣወዳት እዩ። መፍቲ ከባቢ ዝተደናግራ ትኾና። ዋሂዳ። ግድን፣ ግድን። እዋ። ኣባዲ ትብልኾ ኾኑ። ኣባዲ ድየ ጸኒሐ፣ ምሕረት ድየ ጸኒሐ፣ ነታ ኣባዲት ምሕረት ዲኺ? ንሳ ግን ብስና እያ ትፍለጥ። እሳ ብስና ሸራፍ እያ። ሸራፍ እያ። ወላ እቲ ኣክሽን እኮ እዩ። እዋ፣ እቲ ድምፅኻ። እወ፣ ድምፅኻ ሳውንድ። ወላ እቲ ኣክሽን ሳውንድ ሲስተም። ኣይገርምን? ዘገርም። ወይ ጉድ። እሞ እቶም በዓል ቤትክን ተጠንቀቃሎም። እወ። ነቲኣ ረኺበ ኢሎም ናፍቲኣ ከይከዱ። እዋ። ኣቲ ኣባዲት ኢሎም ዶ ናባይ? ወይ ከዓ ኣነ ከዓ ናፍታ ምሕረት ኢሎም ሲ? እወ። እስኺ በይ ክትቕመጢ? ኣነ ኣስመራ እየ ዝቕመጥ፣ ዞባ ማእከል። ወይዘሮ ዓባይት ከዓ ጋሽ ባርካ እየን። ጋሽ ባርካ። እወ፣ ጋሽ ባርካ። መብዞ ሒዞመን ከይመፁ እሞ ገለ ምድንጋር ከይፍጠር ከዓ። እስኻ በለ እዩ።